ኣርእስታቱ ብምቕዳም ዜና እንሆ። ወፈያታት ንምስሳን ማዕከን መኸተ ኮቪድ-19 ይቕጽል ኣሎ። መደበር ጥዕና ሮብሮብያ ጥዕና ነበርቲ ኣብ ምውሓስ ሓያል ጻዕሪ ትገብር ኣላ። ኢራን ኣብ ልዕሊ ሓይሊ ባሕሪ ኣሜሪካ ናይ መልሰ ግብሪ ስጉምቲ ክትወስድ ከም እትኽእል ኣጠንቂቓ። ኣብ ክፍላተ ሃገር ኦክላሆማን ቴክሳስን ዘጋጠመ ሓደጋ ህቦብላ ሰብኣውን ንዋታውን ክሳራታት ኣውሪዱ። ዝርዝሩ። ማዕከን መኸተ ኮቪድ-19 ንምስሳን ኣብ ውሽጢ ሃገርን ወጻእን ብውልቅን ብትካልን ከምኡውን ብከተማታት ምምሕዳራትን ሃገራዊ ውዳቤታትን ዝተጀመረ ወፈያታት ይቕጽል ኣሎ። በዚ መሰረት ኤርትራውያን ተቐማጦ ስዊዘርላንድ በብከተምኦምን ውዳቤታቶምን ብድምር 432,976 ፍራንክ ስዊዝ ማለት 441,812 ዶላር ኣሜሪካ ከምኡውን 30,000 ናቕፋ ከም ዝወፈዩ ካብ ኤምባሲ ኤርትራ ኣብ ጀኔቫ ዝበጽሓና ሓበሬታ ኣፍሊጡ። እቲ ገንዘብ ማሕበረ ኮም ኣራው 30,000፣ ጨንፈር ሃማደ ስዊዘርላንድ 30,000፣ ማሕበረ ኮም ሀሪሱ 1,000፣ ማሕበረ ኮም በርን 55,840፣ ማሕበረ ኮም ባዝል 50,290፣ ማሕበረ ኮም ፍራይቡርግ 8,670፣ ኣባላት ኤምባሲ ኣብ ጀኔቫ 6,382፣ ማሕበረ ኮም ጀኔቫ 41,520፣ ማሕበረ ኮም ኩር 10,820፣ ማሕበረ ኮም ጁራ 5,350፣ ማሕበረ ኮም ሉዘርን 16,690፣ ማሕበረ ኮም ኑሽታል 4,410፣ ማሕበረ ኮም ሴንት ጋለን 15,000፣ ማሕበረ ኮም ሶሎ ዘርን ድማ 12,500 ዘበርከትዎ እዩ። ብዘይካዚ ማሕበረ ኮም ሽዊትስ 6,000፣ ማሕበረ ኮም ቱርካው 10,920፣ ማሕበረ ኮም ቲቺኖ 13,650፣ ማሕበር ኣዴታት ኣስሚረን ኣብ ሉዛን 1,000 ናቕፋ፣ ሽማግለ ምሕጋዝ ጽጉማት ስድራ ስውኣት ኣብ ሉዛን 10,000፣ ማሕበረ ኮም ቫውድ 28,714፣ ማሕበረ ኮም ቫሌ 11,810፣ ማሕበረ ኮም ዙክ 3,610፣ ሽማግለ መኸተ ዙሪኽ 16,650፣ ማሕበረ ኮም ዙሪኽ ድማ 42,150 ወፍዮም ኣለዉ። ኣብ ርእሲ እዚ ወናኒ ቤት መግቢ ላጋዜልዶር ጀኔቫ ኣቶ ዘርኣይ ኣብርሃ ምስ ስድራ ቤቱ 30,000 ናቕፋ ናብ ሕሳብ ማዕከን መኸተ ኮቪድ-19 ኣታዊ ገይሩ። ዕለታዊ ጸብጻብ ሚኒስትሪ ጥዕና ከም ዘነጽሮ ድማ ሚኒስትሪ ንግድን ኢንዱስትሪን ምስ ኣባላቱ 310,000 ናቕፋ፣ ሰራሕተኛታት ሚኒስትሪ ሃብቲ ባሕሪ 200,000 ናቕፋ፣ ስፔስ 2001 ኤርትራ 200,000 ናቕፋ፣ ወናኒ ብሕታዊ ትካል ኣላይድ 20,000 ናቕፋ፣ ማሕበር ምትሕግጋዝ መካናይዝድ 74 3,000 ናቕፋ፣ ምምሕዳር ንኡስ ዞባ ሞልቂ 449,550 ናቕፋ፣ ምምሕዳር ከባቢ ኢግላ ንኡስ ዞባ ዓዲ ቀይሕ 40,000 ናቕፋ፣ ምምሕዳር ከባቢ ሳፊራ 30,000 ናቕፋ፣ ምምሕዳር ከባቢ ሕረት 20,500 ናቕፋ፣ ምምሕዳር ከባቢ መንደፈራ 30,000 ናቕፋ፣ ምምሕዳር ከባቢ ለግሒ 15,000 ናቕፋ፣ ማሕበር ወነንቲ ጋርካ ከተማ መንደፈራ 8,000 ናቕፋ፣ ኣብ ማእከል ሹቕ ዝርከቡ ነጋዶ እኽሊ 56,000 ናቕፋ፣ እንዳ ኣሕምልቲ ቅመማትን ኣስቤዛን 8,500 ናቕፋ፣ ወናኒ ባር ባቢሎን 5,000 ናቕፋ፣ ወናኒት ባር መብራት 10,000 ናቕፋ፣ ብስም 19 ሓምለ መደብ ድማ 20,030 ናቕፋን ኣበርኪቶም። ብዘይካዚ ኣብ ከተማ ዓሰብ ዝርከቡ 17 ዜጋታት ብድምር ኣስታት 200,000 ናቕፋ፣ ኣብ ውሽጢ ሃገርን ወጻእን ዝነብሩ ድማ ብጠቕላላ 77,000 ናቕፋን 300 ዩሮን ኣብ ሕሳብ ሃገራዊ ባንክ ኣታዊ ገይሮም ኣለዉ። ኤርትራውያን ተምሃሮ ዩኒቨርሲታትን ኮሌጃትን ሕቡራት ኢማራት ዓረብ ብወገኖም 22,683 ደርሃም ወፍዮም። ብመሰረት ሓበሬታ ኤምባሲ ኤርትራ፣ ተምሃሮ ዩኒቨርሲቲ ኸሊፋ 9,500 ደርሃም፣ ተምሃሮ ላዕለዋይ ኮሌጅ ቴክኖሎጂ ደቂ ኣንስትዮ ኣል ዔን 5500 ደርሃም፣ ተምሃሮ ዩኒቨርሲቲ ዛይድ 4283 ደርሃም፣ ተምሃሮ ላዕለዋይ ኮሌጅ ቴክኖሎጂ ፉጀይራ 2000 ደርሃም፣ ተምሃሮ ዩኒቨርሲቲ ሩወይስ ድማ 1400 ደርሃም ኣበርኪቶም ኣለዉ። ኣብ ንኡስ ዞባ ፍሮ ምምሕዳር ከባቢ ሮብሮብያ ተደኲና እትርከብ መደበር ጥዕና ኣብ ምብራኽ ንቕሓትን ምውሓስ ጥዕና ነበርትን ብሓፈሻ ኣብ ክንክን ነብሰ ጾራት ድማ ብፍላይ ውጽኢታዊ ስራሕ ትዓምም ከም ዘላ ተሓቢሩ። ተሓጋጋዚ ነርስ ማሕሙድ ስራጅ ንኤሪና ኣብ ዝሃቦ ሓበሬታ፣ ጎኒ ጎኒ እቲ ኣፍልጦ ነበርቲ ኣብ ምክልኻል ሕማም ኮሮና ቫይረስ ክብ ንምባልን ዝወጹ መምርሒታት ኣብ ምትግባርን እተካይዶ ጻዕሪ፣ ነቲ ካልእ ዕለታዊ ኣገልግሎታት እውን ንቕጥዕታት ማሕበራዊ ምፍንታት ብዘማልእ ኣገባብ ብኣድማዕነት ተሰላስሎ ከም ዘላ ገሊጹ። ተገልገልቲ ድማ ብዝግበረሎም ዘሎ ጎስጓሳት ኣፍልጦኦም ኣብ መዳይ ዘመናዊ ጥዕና ክብ እናበለ ከም ዝመጸ ብምሕባር፣ ነብሰ ጾራት ንዝወሃበን ምኽሪ ተኸቲለን ጥዕነአንን ጥዕና ዕሸለንን ንምውሓስ ዝገብርኦ ምክትታል መርኣያ ናይዚ ከም ዝኾነ ገሊጾም። ንነበርቲ ምምሕዳራት ከባቢ ሮብሮብያ፣ ማሕፊድ፣ ዓረብቶን ሩባ ሓዳስን እተገልግል መደበር ጥዕና ሮብሮብያ ኣብ 2019 ብዘሰላሰለቶ መደብ ሸፈነ ክታበት ኣብተን ምምሕዳራት ከባቢ 95 ሚእታዊት ከም ዝበጽሐ ሰነዳታ የነጽር። ኣብ ንኡስ ዞባ ዓዲ ተከሌዛን ምምሕዳራት ከባቢ ደቂ ዘርኡን ሕጺትን ርእሰ ማሎም ኣብ ሕርሻዊ ልምዓት ብምፍሳስ ኣብ ምርባሕ ከብትን ደርሁን ከምኡውን ምፍራይ ኣሕምልትን ፍረታትን ዝተዋፈሩ ዜጋታት ኣብ እቶትን እቶታውነትን ዝምስገን ኣበርክቶ ይገብሩ ኣለዉ። ወዲ 98 ዓመት ኣቶ ተኪኤ ተስፋስላሴ ብ1998 ኣብ ደቂ ዘርኡ ብዝጀመሮ ስራሕ ምንጪ ማይ ብምውሓስን መሰረታዊ ትሕተ ቅርጺ መስኖ ብምውዳድን ዝተፈላለየ ኣሕምልቲ፣ ፍረታት፣ ኣእካልን መግቢ ጥሪትን ብምልማዕን 24 ጋሙስ ብምርባሕን ነቲ ከባቢ ኣርኣያ ጻዕሪ ኮይኑ ዘሎ እዩ። ቅድሚ 22 ዓመታት ብ400,000 ናቕፋ ከም እተበገሰ ዝጠቐሰ ኣቶ ተኪኤ፣ ብዘካየዶ ሓያል ጻዕርን ዝተገብረሉ ምትብባዕን ነቲ ኣኻውሕ ዝበዝሖ መሬት ናብ ሻኻ ከም ዝቐየሮ ብምሕባር፣ ረሃጹን ገንዘቡን ዘፍሰሰሉ መሬት ሎሚ ፍረ ጻዕሩ ኣብ ዝሓፍሰሉ ደረጃ ከም ዝበጽሐ ገሊጹ። ኣብ ምምሕዳር ከባቢ ሕጺት ዘድሊ ትሕተ ቅርጺ ኣዳልዩ፣ ካብ ሚኒስትሪ ሕርሻ 1000 ጨቓዊት ወሲዱ ደርሁ ዘራብሕ ዘሎ ኣቶ ገብረማርያም ክፍለ ብወገኑ፣ ነቲ ስራሕ ብሞያዊ ምኽሪ ክኢላታት ሕርሻ እናተሓገዘ የካይዶ ከም ዘሎ ብምሕባር፣ ንፈለማ እዋን ኣብ 1.5 ሄክታር ምሩጽ ዘርኢ ድንሽ ይፍትን ምህላዉ ኣብሪሁ። ኣቶ ገብረማርያም ኣብ ዝሓለፈ ዓመት ኣብ 4.5 ሄክታር ካብ ዝፈተኖ ሕማማትን ደርቅን ዝጻወርን ብርኩት እቶት ዝሕፈሶን ሲድራ ዝተሰመየ ምሩጽ ዘርኢ ስርናይ ዝረኸቦ እቶቱ ብሰፊሑ ንኽዝራእ ንሓረስቶት ዘርኢ ከም ዝዓደሉ እቲ ዝረኸብናዮ ሓበሬታ የረድእ። ዜና ወጻኢ። ኢራን ኣብ ልዕሊ ሓይሊ ባሕሪ ኣሜሪካ ናይ መልሰ ግብሪ ስጉምቲ ክትወስድ ከም እትኽእል ኣጠንቂቓ። እታ ሃገር ነዚ መጠንቀቕታ እዚ ዝሃበት፣ ምምሕዳር ፕረዚደንት ዶናልድ ትራምፕ ሓይሊ ባሕሪ ሃገሩ ኣብ ልዕሊ ተኹታኺ ስጉምትታት ዝወስዳ መራኽብ ኢራን ወተሃደራዊ ስጉምቲ ክወስድ ድሕሪ ምእዛዙ እዩ። ኣብ ልዕሊኡ መጥቃዕቲ እናተኻየደ ኢዱ ኣጣሚሩ ከም ዘይዕዘብ ዝገለጸ ሓይሊ ባሕሪ ኢራን፣ ኣሜሪካ ከምዚ ዝኣመሰለ ነቲ ኩነታት ዘብእስ ስጉምትታት ካብ ምውሳድ ክትቁጠብ ጸዊዑ ኣሎ። ኢራን ዝሓለፈ ዓመት ሰብ ኣልቦ ነፋሪት ኣሜሪካ ኣብ ክሊ ኣየር ወሽመጥ ሆርሙዝ ወቒዓ ድሕሪ ምውዳቓ፣ ኣሜሪካ ኣብቲ ከባቢ እትገብሮ ወተሃደራዊ ምንቅስቓስ ከም ዘሐየለቶ ይግለጽ። ኢራን ብወገና ተጻብኦታት ንምምካት ኣብቲ ማያዊ ኣካል ክተካይዶ ንዝጸንሐት ጸጥታዊ ኩለላን ምክትታልን ከም ዘኽረረቶ ጸብጻባት ይጠቕሱ። በዚ ድማ ወተሃደራዊ ምትፍናን ክልቲኣን ሃገራት እናሓየለ ክመጽእ ምጽንሑ ነቲ ኩነታት ብቐረባ ዝከታተሉ ወገናት ይገልጹ። ኣብ ክፍላት ሃገር ኦክላሆማን ቴክሳስን ሕቡራት መንግስታት ኣሜሪካ ዘጋጠመ ሓደጋ ህቦብላ ሰብኣውን ንዋታውን ክሳራታት ኣውሪዱ። በቲ ብ23 ሚያዝያ ዝተኸስተ ተፈጥሮኣዊ ሓደጋ ብውሕዱ ሽዱሽተ ሰባት ከም ዝሞቱን ልዕሊ 20 ከም እተጎድኡን ሰብ መዚ ኣሜሪካ ሓቢሮም። ብሰንኪ እቲ ሓደጋ ብርክት ዝበለ ኣባይቲ ከም ዝፈረሰን ዓሰርተታት ኣሽሓት ሰባት ብዘይ ሓይሊ ኤሌክትሪክ ከም ዝተረፉን እዩ ዝግለጽ ዘሎ። እዚ ከምዚ ኢሉ እንከሎ፣ ኣብቲ ከባቢ ተወሳኺ ሓደጋ ክስዕብ ከም ዝኽእል ዝኣመቱ ክኢላታት ሜትሮሎጂ፣ ኩሉ መዳያዊ ክሳራታት ክዛይድ ከም ዝኽእል ሓቢሮም። እቲ ባህርያዊ ሓደጋ ብሰንኪ ሕማም ኮሮና ቫይረስ ተኸሲቱ ንዘሎ ማሕበረ ቁጠባዊ ጸገማት ከም ዘጋደዶ ናይ ቀረባ ተዓዘብቲ ገሊጾም። ኣብ መጀመርያ ናይዚ ወርሒ እዚ ኣብ ክፍላተ ሃገር ሚሲሲፒን ሉዊስያናን ብዝተኸስተ ተመሳሳሊ ሓደጋ ኣብ ሰብን ንብረትን ክሳራ ከም ዝወረደ ይዝከር። ዜና ንምዝዛም ኣርእስታቱ። ወፈያታት ንምስሳን ማዕከን መኸተ ኮቪድ-19 ይቕጽል ኣሎ። መደበር ጥዕና ሮብሮብያ ጥዕና ነበርቲ ኣብ ምውሓስ ሓያል ጻዕሪ ትገብር ኣላ። ኢራን ኣብ ልዕሊ ሓይሊ ባሕሪ ኣሜሪካ ናይ መልሰ ግብሪ ስጉምቲ ክትወስድ ከም ትኽእል ኣጠንቂቓ። ኣብ ክፍላተ ሃገር ኦክላሆማን ቴክሳስን ብዘጋጠመ ሓደጋ ሰብኣውን ንዋታውን ክሳራታት ወሪዱ። ዜና ተፈጺሙ።